ክቡራትን ክቡራንን ኣሕዋትን ኣሓትን፣ ከመይ ቀኒኹም? ካብ ማዕሙቕ ልበይ ዝመንጨወ ሕውነታውን ልባውን ሰላምታ ይብጻሕኩም። ግዱሳት ሰማዕቲ፣ ሎሚ ናባኹም ከመሓላልፎ ደልየ ዘለኹ መልእኽቲ ግን ከኣ መጸዋዕታ ኣብ ነፍሲ ወከፍ ዜጋ ዘሎ ጥንሲ ሓሳብ እዩ። ንሱ ድማ ድሕሪ ይኣክል ናበይ ገጽና ካብ ዝብል ስኽፍታ ዝነቐለ እዩ። ኣብዚ ቅድሚ ኩሉን ቀንድን ከተሓሳስቦ ዝደልዮ፣ ካባኹም ለቢመ ወይ ዝያዳኹም ነቒሐ ዘይኮነስ፣ ህግደፍ ሃገርናን ህዝብናን ብማእሰርትን ስደትን ሓሚስዎን ኣጸልሚትዎን ብምህላዉ፣ ርእይቶይ ፈይ ፈይ ከብል ሕልናይን ክውንነት ህዝበይን ስለ ዝደረኸኒ እዩ። ብጽሞና ስጋብ መወዳእታ ክትሰምዕዎ ይምሕጸነኩም። ብቋንቋ ዓረብ ከኣ ድሒሩ ብጽሑፍ ቀሪቡ ኣሎ። ኣርእስቲ ጽሑፈይ፣ ሳልሳይን ወሳንን መድረኽ፣ ሽግ ሓርነትና ሕጂ ንኣውጅ፣ ብሓው ፈይፈይ ሽወደን። ንኣትዎ ዘለና መድረኽ ወሳንን ህጹጽን ሽግ ሓርነትና እንእውጀሉ ሳልሳይ መድረኽ ምዃኑ ንምንቕቓሕ ጽሑፈይ ናባኹም እንሆ። ጭርሖ ዳውን ዳውን ብዝሒ ኤርትራዊ ኣብ ሓደ መኣዲ ከም ዝዓስልን ከም ዝሓብርን ዝገበረ ቀዳማይ ዕዉት ሰላማዊ ሰልፊ ነበረ። ድሕሪዚ ካልኣይን በዳህን ኮይኑ ዝተቐልቀለ ድማ እቲ ከም እሳተ ጎመራ ኮይኑ ዘንጎድጉድ ዘሎ ድምጺ ይኣክል ብድሆ ህዝቢ እዩ። ስለ ዝኾነ ንሕና እዞም ኣብ ዲያስፖራ እንነብር ኤርትራውያን ምድሓን ህዝብናን ሃገርናን ሰብኣዊ ሓላፍነትናን ግቡእናን እዩ እሞ፣ በጺሕናዮ ዘለና መድረኽ ዝሓተና ጠለብ ንምምላእ ድሉዋት ክንከውን ይግባእ። ክቡራትን ክቡራንን ኣሕዋትን ኣሓትን፣ ንሕና ሰብ ሕልናን ብህዝብና እነስቆርቁርን፣ ወጽዓ ህዝብና ወጽዓና፣ ስቓይ ህዝብና ስቓይና ምዃኑ ብምእማን ካብ ልብና ሕሱም ነቢዕናን ሓዚንናን ኢና። ከምኡ እውን ባርነት ብዘሕደረልና ዓሚቕ ጭንቀተ ኣእምሮ፣ ፈቐዶ ማይ ጨሎት ደኺምናን ዛንዛን ኢልናን ፍታሕ ኣይረኸብናን። ብፍላይ እኳ እቶም ዕድመ ዘይቆጸሩ ዕሸላት በቲ ንኹልና ዘስካሕክሐን መፈጠርና ዘጽልአን ሓሊፎም ኣብ ውሑስ ሃገር ድሕሪ ምብጽሖም፣ ዓለም ጸልሚታቶም ምጻሩ ስኢኖም ኣብ ቀላይን ባቡርን ትንፋሶም ክሓልፉ፣ ገሊኦም ድማ ከይተፈልጡ ኣብታ ጸባብ ቤቶም ተስፋ ቀቢጾም ተሓኒቖም ጨንዮም ክርከቡ ከም ኤርትራውያን ኣይስቆረናን ዶ? ኣሕዋት፣ ኣብ ልዕሌና ዝወርድ ዘሎ ወጽዓን በደልን ጠንቁ ኩልና ከም ኣጻብዕትና ንፈልጦ ክንስናስ፣ ሰኣን ሓቢርካ ገለ ምግባር ግን እንሆ ድጉል ኣጀንድኡ ከተግብር ልዕላውነትናን መንነትናን ክብርናን ኣብ ሕሱር ዋጋ ዕዳጋ ኣውዲቑ ይርከብ። ኣብዚ እቲ ዘስደምም ክፍኣተ ተንኮሉ ከም ብርሃን ጸሓይ ኳዕ ኢሉ እናሃለወ ጌና ዝዓወሩን ዝጸመሙን ቁንጣሮ ሰዓብቲ ኣለዉ። ከይተሰቆሮም ድማ ነቲ ኣብ ቅድሚ ዓለም ኣፍ ልቡ እናደሰቐ ከጸባብቑሉ ሕምም ክምትር ክብሉ ምርኣይ ብሓቂ ተኣምር እዩ። ዝኾነ ኩልና ኤርትራውያን ክብሪ ሰብኣዊ መሰልናን ድሕነት ህዝብናን ካባና ናባና ስለ ዝኾነ፣ ነዚ ብሓባር ንዓመታት ወሪዱና ዘሎ ባርነትን ብርሰትን ግዜ ከይወሰድና ካብዚ ዓማጽን ጨፍላቕን ጉጅለ ማፍያ ንሕና ሓራ ምዃንና ንዑ ሓቢርና ሕጂ ንኣውጅ። እወ፣ ንዓኻ እየ ክቡር ህዝበይ፣ ናይ ትማሊ ታሪኽካ፣ እቲ በሽሓት ዝተሳተፍካዮ ፈላሚ ሰላማዊ ሰልፊ፣ ጭርሖ ዳውን ዳውን ኣብ ዝተፈላለዩ ክፍለ ዓለማትን ኣብ በበይኑ እዋናትን ንዓለም ኣመስኪሩስ ኣብ መንፈስ እቲ ሰልፊ ብዝሒ ኤርትራዊ ከም ዝዓስልን ከም ዝሓብርን ገበርካ። ጃንዳ ህግደፍ ግን ሕንሕነ ሰልፍኻ ንጹሃት ብምእሳርን ህዝቢ ብምብታንን ሃውተተን ዓንደረን። እዚ ኮይኑ ግን ህዝበይ፣ ኣብ መርገጽካ ጸኒዕካ ናብቲ ካልኣይን በዳህን፣ እወ ናብቲ እዋናዊ ዝኾነ መድረኽ ከም እሳተ ጎመራ ዘንጎድጉድ ይኣክል ዝብል ብድሆ ህዝቢ ሰገርካ። ነዚ ሓያል ብድሆ ህዝቢ እዚ ማዕከናት ዜና ኣሰናን ካልኦትን ኣብ መላእ ዓለም ብዓውታ ኣጋውሕዎን ኣንጎድጎድዎን። ከምቶም ኣብዚ እዋንዚ ብትብዓት ምልኪ ኣብ ምጉሓፍ፣ ህዝባዊ ስልጣን ኣብ ምውሓስን ተባዕ መኸተ ጸሚዶም ዘለዉ ኣልጀርያውያንን ጎረባብትና ውጹዕ ህዝቢ ሱዳንን እናረኣናን እናሰማዕናን፣ ንሕናኸ ንውጹዕ ህዝብናን ንወጽዓናን እንታይ እዩ ዓዚሙና? እምበኣር ብርእይቶይ፣ ካብ ጉይይ ምዓል ክሳድ ምሓዝ፣ እቲ ዝብሎ ዝደሊ ዘለኹ፣ ንሕና ኣብ ዲያስፖራን ኣብ ዓድን እንነብር ኤርትራውያን፣ ድሕነት ህዝብናን ሃገርናን ሰብኣዊ ሓላፍነትናን ግቡእናን እዩ እሞ፣ ነዚ ንኣትዎ ዘለና ወሳንን ህጹጽን ሳልሳይ መድረኽ ብተረድኦ ክንቅበሎን ዓጊብና ክንፍጽሞን የተሓሳስብ። እንታይ እዩ እዚ ሳልሳይን ወሳንን ዝበሃል ዘሎ መድረኽ? ቀዳማይ፣ ብጃንዳ ህግደፍ ከም ዘይንምራሕን ከም ዘይንውከልን ብሕቡር ድምጺ ንዓለም ምእዋጅ። ካልኣይ፣ ብጃንዳ ህግደፍ ዝወጹ መምርሕታትን ኣዋጃትን ከም ዘይንቕየድ ብዓውታ ምጉላሕ። ሳልሳይ፣ ምስ ጃንዳ ህግደፍ ዝፍጸሙ ናይ ጉብጥሽ ውዕላትን ፊርማታትን ፍሩሳትን ውጉዳትን ምዃኖም ብሕቡር ድምጺ ንዓለም ምግዋሕ። ራብዓይ፣ ጉዳይ ቅዋም፣ ጉዳይ እሱራትን ጉዳይ ምሕንጻጽ ዶባትን ካብ ህግደፍ ፍጻሜ ክረኽቡ እዮም ኢልካ ምጽባይ ከም ካብ ብዕራይ ጸባ ምጽባይ ከንቱ እዩ። ስለ ዝኾነ እምበኣር ቅዋም እሱራትናን ምሕንጻጽ ዶባትናን ብህዝብና ክፍጸሙ እዮም ኢልና ንኣምን። ሓምሻይ፣ ሓርነታዊ ቃልስና ብኣግኡ ሸቶ ክሃርምን ህግደፍ ክሰዓርን ናትና እንብላ ብኣህጉራዊ ደረጃ ሕጋዊትን ግዝያዊትን መሪሕነት ሕጂ ክትቀውም ምእዋጅ። ሻድሻይ፣ መብጽዓና ሱር ነቀል ለውጢ ስለ ዝኾነ፣ ኩሉ ደላይ ለውጢ ኣብዚ ርዒሙ እጃሙ ከበርክት ንጽውዕ። ሻብዓይ፣ መኸተ ቃልስና ስልጣን ናይ ህዝቢ ካብ ህዝቢ ናብ ህዝቢ እምንቶናን ውሳኔናን እዩ። ሻሙናይ፣ ህዝባዊ ሰራዊት ውጹዕ ኣካል ህዝብናን ተኸላኻሊ ህዝብናን ስለ ዝኾነ፣ ኣብዚ ዝግበሩ ሰላማዊ ሰልፊ ዋልታ ህዝቦም ኮይኖም ክጸንዑ ንጽውዕ። ታሽዓይ፣ ኣምባሳደራት ንመሰልኩምን ንህዝብኹምን ኣብ ዝኸይድ ህዝባዊ ሰላማዊ ሰልፊ ክትውግኑ ንጽውዕ። ዓስራይ፣ ውልቃዊ ረብሓ ምስ ህግደፍ ወጊንካ ዘሎኻ ንዓ ሕጂ ኣብ ጎኒ ህዝብኻ ሕበር። 11፣ ስቓይ ህዝብና ኣዝዩ ከይመረረን ጨሪስና ከይጸነትናን ሕጂ ሓቢርና ኣለኹልካ ንበሎ። ንምዕዋት ብኸመይ? ፈለማ ክልተ ሰለስተ መዓልቲ ኣከታቲልካ ሰፊሕ ሰላማዊ ሰልፊ ኣብ ቅድሚ ዩናይትድ ኔሽን ምግባር። መቐጸልቱ ድማ ኣኣብ ዘዘለናዮ ሃገር ስጋብ ዓወት ንመክት። ኣበይ? ከከም ኩነታቱ ግና ኣብ ሃገርናን ዲያስፖራን ክፍጸም ይግባእ። ንተግባሩ ከም ዝስዕብ ተመራጺ ይኸውን። ቀዳማይ፣ ኣብ ኣሜሪካን ካናዳን ኣብ ቅድሚ ሕቡራት መንግስታትን UN ኣብ ከተማ ኒውዮርክ። ካልኣይ፣ ኣብ ኤውሮጳ ኣብ ቅድሚ ቤት ጽሕፈት ዓለም ለኻዊ ሰብኣዊ መሰል ኣብ ከተማ ጀኔቭ። ሳልሳይ፣ ኣብ ኣውስትራልያ ኣብ ቅድሚ ሕቡራት መንግስታት ዩናይትድ ኔሽን ከተማ ሲድኒ። ለ፣ ኩነታት ዘየፍቅደሎም ግን ከኣ መልእኽቲ ደገፎም ከስምዑ ይሕተቱ። ንሳቶም ድማ ቀዳማይ፣ ኣብ ሃገራት ዓረብ፣ ብፍላይ ብብዝሒ ኤርትራውያን ዝርከብወን ሳዑዲ ኣረብያ፣ ዱባይ፣ ባሕሬን ወዘተ። ካልኣይ፣ ኣብ ሃገራት ኣፍሪቃ፣ ኢትዮጵያ፣ ሱዳን፣ ግብጺ፣ ኬንያ፣ ኡጋንዳ፣ ኣንጎላ ወዘተ። ሳልሳይ፣ ኣብ ሃገር እስራኤል፣ ኣብ ቅድሚ ሕቡራት መንግስታት ዩናይትድ ኔሽን ኣብ ከተማ ተል ኣቪቭ። ራብዓይ፣ ብዓቢኡን ወሳንን ግድነትን ኣብ ውሽጢ ሃገርና ተኾርሚኻ ሞት፣ ኣሳፊሕካ ሞት፣ ብዘይ መስዋእትነት ዓወት የልቦን። ስለ ዝኾነ ህዝብና ኣብ ኩሉ ከተማታት ሃገርና ተላዓል ተኣንገድ ስቓይካ ክህጥም። መዓስ ክፍጸም? መዓልቲ ሓርነትና እንእውጀሉ ድሕሪ ሕጋውነትን ግዝያዊትን መሪሕነትን ምቋምና ክኸውን ይምረጽ። መቐጸልቱን መወዳእትኡን ብኣብ ነፍሲ ወከፍ ከተማን ሃገርን ዝፍጸሙ መረጻን ውክልናን እሞ ኸኣ ካብዞም ዝተወከሉ ዝቖምዎ ባይቶ እትምዘዝ ግዝያዊት ሕጋዊት መሪሕነት እዩ። ምቁጽጻር ተሓታትነትን ብኣብየ ከተማታት ዝቖመ ማሕበራትን ደለይቲ ፍትሒን ብምርጭኦም ወኪሎም ዘቖምዎ ባይቶን ድማ ይኸውን። ጉዳይና ኣብ ማዕልብኡ ንምብጻሕ እንረቑሓ ግዝያዊት ሓርነታዊትን መሪሕነት ባጀት ክህሉ ይግባእ። እዚ ድማ ካብ ውልቃዊ ስርሓ ነጻ ዘግብራን ምሉእ ግዜኣ ፉልታይም ንዕላማና ኣብ ሸቶኡ ንኽተብጽሕ ዝወሃብ መቑነን እዩ። ዕዉት ንምግባር ኩሉ ኤርትራዊ ወፈዩ ኣብ ንገብሮ ሰላማዊ ሰልፊ ክጅምር ይግባእ። ዕድመ እነቑማ መሪሕነት ንኣብ ዲያስፖራ ንዘለና እትውክል ስለ ዝኾነት፣ ህዝብና ቅዋም ነዲፉ ቅዋማዊ መሪሕነቱ ክሳዕ ዝመዝዝ ዘሎ ግዜን ኩነትን ይኸውን። ሓውኹም ወድኹምን ፈይፈይ። Thank you. ፍጡር ወዲ ኣዳም ዓዱ እንድዩ ክብረቱ። መፍቶ ጓና ደኣሉ የሕዋት ክናቖቱ ንዑባ ንኹነላ ንፍቕሪ ዝበቱ። ላላሎይ ስላሎይ ላሎ ትብለናላ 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 ተረርቲ ልቢ ዘይዳኸነቑ ብሕማመይ ዘይሓሙ ዘይብቑቑ ግራቶም ዝስብሑ ኣብ ቀሪም ዝወድቁ ደቂ ሓንቲ ማህፀን ኣብ ሽሕ ዝፈራረቑ። ረገዛ በዚሖም ስኢና ምርዋና ኣለኹልኪ ዝብላ ወኸለ ዝኾናየ ሎምስ ረብሪባ እምበር ገሪምዋ ስቕታና ኣፋርኩም ትብለናላ ብሕልና ትኸሰና። እሞ ንሕናኸ ከምቲ ትደልዮ ዶ ንኾነላ? ሓቢርና ንእለዮ ጻህያይ ኣጎልጓላ ኣብ ፍትሒ ነጽልል ክጥዕም ዕላሎ። ኣብ ፍትሒ ነጽልል ክጥዕም ዕላላ ማማየ ኣብ ውዑይ ኣብ ዝሑል ኣለናልኪ ንበላ። ንኹነላ ዶ ከመይ ንኹነላ? ከምቲ ጽሩይ ዘርኢ ብመንፊት ዝሓለፈ፣ ከምቲ ዕስለ ንህቢ ቆፎኡ ተተንከፈ። ትብለና ኣላ ኣይሕከኽን እዩ ጸሊም ታሪኽ ምስ ተጻሕፈ። ትብለና ኣላ ሳዕቤኑ ከይገድድ ስምብራት ምስ ገደፈ። ትብለና ኣላ ንዑባ ርድኡኒ ንበይነይ ተሪፈ። ትብለና ኣላ ዘዝተወለደ ስደት እናተጓሕፈ። ትብለና ኣላ፣ ትብለና ኣላ፣ ትብለና ኣላ፣ ተረርቲ ልቢ ዘይዳፈኑ፣ ብሕሰመይ ዘይሓሙ ዘይብቑ፣ ግራቶም ዝስብሑ ኣብ ቀሪም ዝወድቁ፣ ደቂ ሓንቲ ማህፀን ኣብ ሽሕ ዝፈራረቑ። ረገዛ በዚሖም ስኢና ምርዋና፣ ኣለኹልኪ ዝብላ ወኸለ ዝኾናየ፣ ሎምስ ረብሪባ እምበር ገሪምዋ ስቕታና፣ ኣፋርኩም ትብለና ኣላ ብሕልና።